እግዚአብሔር ዘፍቅረኩም ውልዳት ከመይቀኒኹም እግዚአብሔር አምላኽና ዝኸበረን ተመስከነን ይኹን ሕጅውን ከም ፈቃደ እግዚአብሔር ከም መጽሐፍ ቅዱስ ሓንቲ ጥቕስ ከንብብ እግዚአብሔር አምላኽ በዚ ቃል እዚ እንባረኸሉን እንቅደሰሉን ይግበረና አሜን። ኣብ ህይወት ብዙሕ ሓርጎጽ ላዕልን ታሕትን ድኻም ብርትዐ ተስፋ ምቁራጽ ምብርታዕ ዝሓዘ ሓደ እዋን ኣብ ህይወትና ጽልመት ይብለና ዓቕልና ይጸበና ንሽገር ብዛ ተስፋ ንቆርጽ ኣብዚ እዋን እዚ ኣብዚ ከምዚ ሰዓት እዚ ተስፋ ዝህበካ እቲ ጸልሚትካ ዘሎ ገሊሁ ናብቲ ብርሃን ዝመርሓካ ካብቲ ብዛ ኣብ ደልሃመት ወዲእካሉ ዘለኻ ዘተሰአካ ሓደ ሓይሊ የድልየካ እዩ። ነዚ ሓይሊ እዚ ክትረክብ ብኡ ኣቢልካ ድማ ናብቲ ብርሃን ክትወፅእ እግዚአብሔር አምላኽ ሓደ ነገር ይብለካ። ኣብ ጥበብ ኢያሱ ወዲ ሲራክ ምዕራፍ 17:28 ከምዚ ይብል እግዚአብሔር ከምዚ ይብል ኃጢአትካ ንድሕሪት ደርቢኻ ናብ እግዚአብሔር ተመለስ። ኃጢአትካ ደርቢኻ ንድሕሪት ደርቢዮ እሞኻ ናብ እግዚአብሔር ተመለስ። ኣብ ቅድሚኡ ጸሊ ካብ ምብዳሉ ኸዓ ተቆጠብ። ካብ ኃጢአት ርሓቕ ናብቲ ኣዝዩ ልዑል ዝኾነ ኣምላኽ ድማ ተመለስ። ንሱ ካብ ጸልማት ኣውፂኡ ናብ ናይ ህይወት ብርሃን ክመርሓካ እዩ። እግዚአብሔር አምላኽ ተመስገን ይሁን። ንሱ ካብ ጸልማት ኣውፂኡ ናብቲ ናይ ህይወት ብርሃን ክመርሓካ እዩ። አሜን። እግዚአብሔር አምላኽ ዝኸበረን ተመስገነን ይሁን። ጽልምት ክብለካ ኸሎ ዓቕልኻ ክጸበካ ኸሎ ክትጭነቕ እንከለኻ ሰንከልከል በዚሕካ ናብቲ ክትብል እንከለኻ እግዚአብሔር አምላኽ ግና ከምዚ ይብለካ ኃጢአትካ ደርቢኻን ናባይ ተመለስ ጸሊ ኦ እግዚአብሔር አምላኽ ዓቕለይ ጸይብንሎ ጸልሚትንሎ ብርሃን መንገዲ ዘርኤኒ ሲኢነለኹ በል። ሽዑ እግዚአብሔር አምላኽ ናብቲ ናይ ህይወት ብርሃን ብዙሕ ብርሃናት ኣሎ። ናይዚ ዓለም ብርሃን ኣሎ፣ ጊዜያዊ ዝኾነ ብርሃን ኣሎ፣ ሰማያዊ ዘለዓለማዊ ዝኾነ ብርሃን ኣሎ። እሱ እቲ ናይ ህይወት ብርሃን እዩ። ስለዚ ናብቲ ናይ ብርሃን ህይወት ድማ ክመርሐካ ይብል እግዚአብሔር አምላኽ። ክብሪ ንዑ ይኹን። ዓቕልና ክጸበና ክንጭነቕ ተስፋ ክንቆርጽ እንከለና ኩሉ ነገራት ንድሕሪት ደርቢና ናብ እግዚአብሔር አምላኽ ንጸሊ ናብኡ ንመለስ። ሽዑ እግዚአብሔር አምላኽ ክመርሐካ ናብቲ ናይ ህይወት ብርሃን መሪሑ ህይወትካ ሰላማዊ፣ ህይወትካ ህዱእ፣ ህይወትካ ናይ ፍቕሪ ክገብረልካ እግዚአብሔር አምላኽ ዝኸበረን ተመስገነን ይኹን። ክብርና ይኹን። አሜን።